ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣገዳሲትን ፍልይ ዝበለት ኣርእስትን እየ ሒዘ ቀሪበ ዘለኹ። ቅድሚ ነዛ ቪድዮ ምግባረይ ኣቐድም ኣቢለ ካብ ክልተ ሰባት ቴሌፎን ተቐቢለ ነይረ። እዞም ሰባት እዚኣቶም ካብ ዝተፈላለየ ሃገራት ዝደወሉ እዮም። ሓደ ዓይነት ጸገም ድማ ነይርዎም። ንሱ ድማ ኣብ ስቶክ ማርኬት ኢንቨስት ገይሮም ሕማቕ ኣጋጣሚ ዘጋጠሞም ብዙሕ ገንዘብ ዝኸሰሩ ሰባት እዮም ነይሮም። ካብ ክልተ ሰባት ስለ ዝተቐበልኩ ጥራይ ኣይኮንኩን ዝገብራ ዘለኹ፣ ብተደጋጋሚ ትመጸኒ ሕቶ እውን ስለ ዝኾነት፣ ብዙሕ ሰብ ኣብ ስቶክ ማርኬት ብሰናይ ምንዮት፣ ብፍላይ ድማ ኣብዚ ናተይ ቻነል ዝሰምዑ፣ ካብ ዩቱብ ናተይ ትምህርቲ ካብ ካልኦት ሰሚዖም ድማ ነቲ ሓሳብ ጥራይ ቁንጭል ኣቢሎም ከይዶም ኢንቨስት ክገብሩ ካብ ዝፍትኑ ሰባት ዝመጹ ዘሎ ጸገማት እውን ስለ ዝኾነ እዩ። ቅድሚ ናብቲ ምኽርን ማዕዳን ምእታወይ፣ ካብቲ ቶፕ ናይ ስቶክ ማርኬት ክኢላ ዝኾነ ረይ ዳልዮ ዝተባህለ ኣሜሪካዊ ቢልዮኔር ኢንቨስተር፣ ፋውንደር ናይ ሓደ ብሪጅዋተር ኣሶሲየትስ ተባሂሉ ዝፍለጥ ሓደ ዓቢ ናይ ልዕሊ 140 ቢልዮን ገንዘብ ማኔጅ ዝገብር ሄጅ ፋንድ መስራትን ንነዊሕ ማናጀር ናቱን ዝነበረ፣ ካብኡ ዝመጸ ምኽሪ እየ ክህበኩም። ረይ ዳልዮ ሓደ ኣብ ስቶክ ማርኬት ዕብይ ዝበለን ብርቱዕ ዝኾነ ውጽኢት ከምጽእ ዝጸንሐን፣ እቲ ናቱ ኢንቨስትመንት ፋንድ ድማ ገለ ካብቶም ቶፕ ክላስ ዝበሃሉ ሄጅ ፋንድስ እዩ። ሄጅ ፋንድ ዝበሃል ብኻልእ ኣዘራርባ ገንዘበይ እንኩም ኢንቨስት ግበሩለይ ኢልካዮም ትመጽእ። ረይ ዳልዮ ወይ ኣብ ናቱ ሄጅ ፋንድ ክትመጽእ ተኾይንካ ብውሕዱ 10 ሚልዮን ዶላር ከተረክቦም ክትክእል ኣለካ። ንዑ ሒዝካ እንተመጺኻ እውን ኣይቅበለካን እዩ፣ ክሳብ ክንደይ ክቡር ምዃኑ እቲ ሄጅ ፋንድ ናቱ ንማለት እዩ። ሶ ካብ ሄጅ ፋንድ ውፅእ ኢልና፣ ረይ ዳልዮ ምስ ቶኒ ሮቢንስ ኣብ ዝተራኸቡሉ ሓደ ኣጋጣሚ ኢንተርቪው ኣብ ዝገበረሉ፣ ቶኒ ሮቢንስ ንረይ ዳልዮ ብዛዕባ ኢንቨስትመንት ምኽሪ ክህቦ ኢሉ ምስ ሓተቶ፣ ኣብታ መጽሓፉ ማኒ ማስተር ዘ ጌም ትብል እውን ኣሎ እዚ ዕላል እዚ። እንታይ ኢልዎ? ስቶክ ማርኬት ሓደ ኣዝዩ ብሉጽ ናይ ኢንቨስትመንት ዕድል እዩ። ብዘይ ቃል ዓለም ናብ ዝለዓለ ደረጃ ከብጽሓና ምዃኑ፣ ከብጽሓና ከም ዝኽእል ድማ ገሊጽዎ። እንተኾነ ኣብዚ ሎሚ ሪቴይል ኢንቨስቲንግ ዝበሃል ኮንሰፕት ነፍሲ ወከፍ ሰብ ኢንቨስት ክገብረሉ ኣብ ዝኽእል ዘለናሉ ዘለና ግዜ፣ እንድሕሪ ስቶክ ማርኬት ጽቡቕ ጌርካ ዘይፈሊጥካዮ ብቐሊሉ ክትጉዳእን ክትጠፍእን ትኽእል ኢኻ ኢሉ ምኽሪ ሂብዎ። ብኻልእ ኣዘራርባ፣ ኣብ ስቶክ ማርኬት ምጽእ ኢልካ ብሉጽ ኢንቨስትመንት ምኽሪ ከይወሰድካ፣ ከይተምሃርካ፣ ከየንበብካ መጺኻ ኣብ ስቶክ ማርኬት ክትዕወት ትሓስብ እንተለኻ፣ ምኽሪ ክህበካ ወይ ከዓ ኣናሎጊ ዝመሳሰል ምስ ኣብነት ክህበካ ኢልዎ። እቲ ኣብነት ዝሃባ ኣዝያ ኣገዳሲት እያ። እንታይ ኢልዎ? ኣብ ስቶክ ማርኬት መጺኻ ኢንቨስት ጌርካ ገንዘብ ክትገብር ካብ ምሕሳብ ነዚ ኣብነት እዚኣ ክህበኩም ኢልዎ። እንታይ ኢልዎ እሱ? ንውሰድ ንጽባሒቱ ካብ ገዛኻ ካብ ዓራትካ ተንሲኻ ኣለኻ። ካብ ዓራትካ ተንሲኻ እቲ ናይ ስራሕካ ክዳንካ፣ ጅንስካን ጫማኻን ጌርካ ትኽ ኢልካ ንኦሎምፒክስ ክትወዳደር ኬድካ ኣለኻ ንበሎ ኢልዎ። ኣብ ኦሎምፒክስ ኬድካ ምስቶም ናይ 100 ሜትሮ ተወዳደርቲ ተሰሪዕካ ኣለኻ፣ ምስ ጅንስካ ምስ ገለን ተቐዳዲምካ ንክትስዕሮምን ወርቂ መዳልያ ንክትወስድ እዩ ድማ ዕላማኻ ኢልዎ። እዚ ንብሎ ዘለና፣ ነዚ ክብለኩም ከለኹ ሰሓቕ እዩ ኮይኑ ዝስምዓኩም። እንታይ ይዛረብ ኣሎ? ካብ ገዛኻ ከይድካ ኦሎምፒክስ ተወዳዲርካ ክትዕወት ዘሎ ተኽእሎ ኣይከኣልን ኢኹም ክትብሉኒ። ልክዕ ከምኡ ድማ እዩ ኣብ ስቶክ ማርኬት መጺኻ ምስ በዓል ኣነ፣ ምስ በዓል ናተይ ቲም፣ ምስ ካልኦት ከምኡ ሶፊስቲኬትድ ኢንቨስተርስ ተወዳዲርካ ንስኻ ብዝበለጸ ኢንቨስትመንት መሪጽካ ዝበዝሐ ገንዘብ ንኽትረክብ ምስ ግዜ ምሕሳብ፣ ካብኡ ምሕሳብ ኢሉ ክዳውንትኻ ከይቀየርካ ከይድካ ኦሎምፒክስ ከይድካ ወርቂ መዳልያ ክትወስድ ምውሳድ ይቐልል ኢልዎ። እንታይ ንኸስምዕ ደልዩ ከምኡ ኢሉ? ኣብ ስቶክ ማርኬት መጺኻ ምስቶም ሶፊስቲኬትድ ኣጽዋርን ቴክኖሎጂን ፕሪዲክሽንን ኣናሊቲካል ኬፓቢሊቲን ዘለዎም ምሳኦም ተወዳዲርካ ዝኣክል ትርፊ ወሲድካ ዕብየት ከተምጽእ ምስ ግዜ ምሕሳብ የዋህነት እዩ ኢሉ። ምኽንያቱ ካልእ ኣዘራርባ እንታይ ዝበሃል ኣሎ? ምናልባት እቶም ኣብኡ ዘለኹም ትፈልጥዎ ትኾኑ ኢኹም። ሃይ ፍሪኮንሲ ትሬዲንግ ዝበሃል ቴክኖሎጂ ኣሎ። ሃይ ፍሪኮንሲ ትሬዲንግ ማለት ንስኻ ንኣብነት ትሬድ ትገብር ተለኻ፣ ነቶም ትሬድ ትገብሩ እዩ እዚ ምኽሪ እዚ። ሌትስ ሴይ ናይ ጉግል ብርኪ ክትገዝእ ትደሊ ኣለኻ። ልክዕ ንስኻ ክትገዝእ ደሊኻ ነቲ ትራንዛክሽን ክትጅምር ከለኻ፣ እቶም ሃይ ፍሪኮንሲ ትሬደርስ ነቲ ንስኻ ትደልዮ ዘለኻ ቅድሜኻ ገዚኦም ገምጢሎም ንዓኻ ክሸጥዎ ቅልጣፈ ክእለት ኣለዎም። እንታይ ንማለት እዩ? ኩሉ ግዜ ክኸስሩ ይክእሉን እዮም። ካብ ነፍሲ ወከፍ ንዓኻ ቅድሜኻ ነቲ ትራንዛክሽን ስለ ዝገብሩ ክኸስቡ ይኽእሉ እዮም። ብኻልእ ኣዘራርባ፣ trading is a zero sum game። Zero sum game ዝበሃል ወይ ትስዕር ወይ ትሰዓር ማለት እዩ። ማዕረ ማዕረ ዝበሃል የለን። ስለዚ ኣብ ትሬዲንግ ክትኣቱ ከለኻ ብዘይ ኣፍልጦ ትኣቱ እንተለኻ፣ እቲ ተኽእሎ ናትካ ንኽትዕወትን ወይ ድማ ተኽእሎ ናትካ ንክትከስር ኣዝዩ ዝለዓለ እዩ። ምናልባት ብዕድል ገለ ረኺብካ፣ ገለ ከሲብካ ክትከውን ትኽእል ኢኻ። እዚ ግን ንዓኻ መሊስ ኣብ ሽግር ክእትወካ እዩ እምበር ከዕብየካ ዝኽእል ኣይኮነን። ስለዚ ገለ ካብዞም ዝደወለለይ ወዲ እቲ ዝሃብዎ ምኽሪ፣ እቲ ሰብ ንዑ ዝመኸሮ እንታይ ኢልዎ? ሄይ፣ ፔኒ ስቶክስ ዝበሃሉ ኣለዉ፣ ካብኣቶም ሰብ ብዙሕ ኣይገዝኦምን እዩ፣ ቀልጢፎም ድማ እዮም ዝዓብዩ ኢልዎ። This is one of the most dangerous advices። ምኽንያቱ እቶም ኣዝዮም ፔኒ ስቶክስ ዝበሃሉ ብዘይ መጽናዕቲ ትኣትዎም እንተለኻ፣ ካብቲ ዘለዎ ቫልዩ ዚሮ ክወርዱ ብቐሊሉ ዝኽእሉ ክውይን እዮም። ስለዚ ገንዘብካ ብቐሊሉ ክጠፍእ ይኽእል እዩ። እቲ ተኽእሎ ንስኻ ኣብ ትርፊ ግዜኻ መጺኻ ኣብ ስቶክ ማርኬት ዝበለጸ ቤትስ ረኺብካ ንላዕሊ ክትከይድ፣ ከምኡ እንተዝኸውን ነይሩ፣ እቲ ካልእ ሰብ ቅድሜኻ ኣብኡ ዝነበረ እንታይ ክገብር ኮፍ ኢሉ ኣሎ? ስለዚ we have to be realistic። ስለዚ እንታይ ዶ ክብለኩም ኢለ፣ ስቶክ ማርኬት ሕማቕ ንማለት ኣይኮንኩን። ስቶክ ማርኬት ሓደ ካብቶም ዝበለጹ ናይ ኢንቨስትመንት ዕድላት እዩ። ኤን ትጥቀምሉ እንተዘየለኹም ዓቢ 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 ጌጋ ኢኹም ትፍጽሙ ዘለኹም። እቲ ሕቶ ግን ብኸመይ ክትጥቀመሉ ኣለካ is very important። ኣዝዩ ጠቓሚ ስለ ዝኾነ ቀሊል እዩ ማለት ኣይኮነን። ወይ እቲ ቴክኖሎጂ ኣብ የማንካን ኣብ ጸጋምካን ክርከብ ስለ ዝኽእል ብቐሊሉ ክትዕወት ትኽእል ማለት ኣይኮነን። እንታይ ትገዝእ፣ መዓስ ትገዝእ፣ ብኸመይ ትገዝእ፣ እንታይ ዓይነት ኣሰት ኣሎኬሽን ክህልወካ ኣሎ፣ እዚ ገለ ካብቲ ኣገዳሲ ኮንሰፕትስ ክርዳኣና ዘለዎ እዩ። ስለዚ ኩሉ ግዜ ኣብ ስቶክ ማርኬት ካልእ ኮንሰፕት ኣሎ ክትፈልጥዎ ዘለኩም። ጎልድ ራሽ ኮንሰፕት ዝበሃል ኣሎ። እንታይ እሱ ድማ ንኣብነት ወርቂ ዝወፅኣሉ ቦታ ኣብቲ ግዜ እቲ ጎይኻ ቦታ ተረኺብካ ብቐሊሉ ሃብቲ ከተጥሪ ትኽእል ኢኻ። ወይ ድማ ኣብቲ ግራት ኣቦኻ ወርቂ እንተተረኺቡ ክትህብትም ትኽእል ኢኻ። እዚ ማለት ግን ንስኻ ወርቂ ሰሪሕካ ወይ ገለ ማለት ኣይኮነን፣ ዕድል ኢኻ ጌርካ። ንስኻ ትወስዶ ምኽሪ ድማ ካብ ብዕድል ዝተዓወቱ ሰባት ክኸውን ኣይግባእን። ኣስተውዕሉላ ዘረባ። ብዕድል እንታይ ይገብር ከም ዘሎ ዘይፈልጥ፣ ካበይ መፅኡ እቲ መኽሰብ ናቱ ዘይርድኦ ሰብ ምኽሪ ይህበካ እንተሎ ዓቢ ጌጋ ትገብር ኣለኻ። ተዓሚትካ ኢኻ ትኸይድ ዘለኻ። ተዓሚትካ ምኻድ ድማ ካብዚኣ ቦታ እዚኣ ናብቲኣ ቦታ ተዓሚተ ክኸይድ እኽእል እየ ኣነ። ከይተሃረምኩ እውን ክበፅሕ እኽእል እየ። ከምኡ ስለ ዝገበርኩን ግን ኣነ ተዓሚተ ናብ ኩሉ ክኸይድ እኽእል እየ ኢለ ክዛረብ የብለይን። ክንጥንቀቕ ክንክእል ኣለና። ስለዚ እንታይ ክብለኩም ደልየ ዘለኹ፣ ኣብ ስቶክ ማርኬት ኢንቨስት ክትገብር እንከለኻ ምናልባት እቲ ዝበለፀ ኣነ ናተይ ምኽሪ መጀመርያ ንመሃሮ፣ ንፍለጦ፣ እንታይ ንገብር ኣለና፣ እንታይ ዓይነት ሪስክ ንወስድ ኣለና፣ እንታይ ዓይነት ናይ ዕቤት ተኽእሎ ድማ ኣለና፣ ኣብ ዝሓለፈ ዓመት ከመይ ፐርፎርማንስ ነይርዎ ፈሊጥና ክንኣቱ እቲ ዝበለፀ እዩ። ኣነ እውን ንዑ እየ ዝሕግዝ። እቶም በዓልና ክንገብር ኢና እናበልኩም ብዙሕ ትህሰዩ ዘለኹም፣ ምናልባት በዓልኩም ክትገብርዎ ተኮይንኩም ፕሪንሲፕልስ ክበኩም እየ ክትክተልዎ ዘለኩም። ናምበር 1፣ ቅድሚ ኢንቨስት ምግባርካ ኣበይ ኢንቨስት ትገብር ኣለኻ? እቲ ኢንቨስት ትገብረሉ ዘለኻ ቦታ እንታይ ውሕስነት ኣለዎ? ገንዘብካ ንክምለሰልካን እንታይ ጋራንቲ ኣለካ? ዋላ ኢንቨስት ጌርካ ከሲብካ ይበሉካ፣ ፅባሕ ንግሆ ገንዘብካ ክመልሱልካ ድዮም ኣይመልሱልካን እንታይ ተኽእሎ ኣለካ? That's one thing። እቲ ኢንቨስት ትገብሮ ዘለኻ ኣሰት ብርኪ ድዩ፣ ቦንድ ድዩ፣ ሪል ስቴት ድዩ፣ I don't care what it is፣ ወርቂ ድዩ፣ ነዳዲ ድዩ፣ እቲ ትገዝኦ ዘለኻ ኣሰት ክላስ እንታይ ዓይነት ሂስቶሪካል ፐርፎርማንስ ኣለዎ? ኣብ ዝሓለፈ ግዜ እንታይ ዓይነት ቢሄቪየር ኣለዎ? ኣብዚ ግዜ እዚ ክትገዝኦ ከለኻ እንታይ ኣሚንካ ኢኻ ትገዝኦ ዘለኻ? ግዝኣዮ ሰብ ስለ ዝበለካ ድዩ ወይስ መጽናዕቲ ጌርካ ኢኻ ትገዝኦ ዘለኻ? That's very important። ምኽንያቱ ኣብ ሎጂካል እኮ ሕማቓት ኣይኮናን። መኪና ክትገዝኡ ክትደልዩ ከለኹም እንታይ ኢኹም ትገብሩ? ወይ ብሽክሌታ ክትገዝኡ ከለኹም ወይ ሓደ ክብር ዝበለ ነገር ክትገዝኡ ከለኹም ሰብ ትሓቱ፣ ሓበሬታ ትእክቡ፣ ናብትን ናብትን ትብሉ፣ ብዙሕ መጽናዕቲ ትገብሩ። For some reason ኣብ ስቶክ ማርኬት መጺኻ ሓንቲ ሓበሬታ ከይገበርካ ግን ኣብ ቅድሜኻ ዝጸንሓካ ክትገዝእ ትጅምር። That's ጽላለ ጥራይ እየ ዝብሎ ኣነ፣ ካልእ መግለጺ የብለይን። ስለዚ ስቶክ ማርኬት ገለ ካብቶም ንብሎም ዝጸናሕና ኣዝዮም ዝረቐቑ እዩ፣ ኣዝዮም ዝኸበዱ ድማ እዩ። ስለዚ ጥንቃቐ ኣገዳሲ እዩ ማለት እዩ። ስለዚ መኣስ ክትገዝኦ ኣለካ፣ መኣስ ክትሸጦ ኣለካ፣ ክትሸጦ ኣለካ ድዩ፣ ብኸመይ ስትራተጂ ክትኣትዎ ኣለካ ምፍላጥ ኣገዳሲ እዩ። ሓደ። ካልኣይ ዳይቨርሲፊኬሽን። ኣብዚ ቻነል እዚ ብዙሕ ግዜ እየ ዝነግረኩም ኣነ፣ ኢንቨስት ዝገብር ዘሎ ሰብ ኣብ ምንታይ ኢንቨስት ትገብር ኣለኻ ብዘየገድስ ዳይቨርሲፊኬሽን ናይ ግድን ናይ ግድን ናይ ግድን። እንታይ ማለት እዩ? ለባማት እንታይ ይብሉ? እንቋቁሖ ናትካ ኩሉ ኣብ ሓደ ጀንቢል ኣይተቐምጦ ይብሉ። እንታይ ማለቶም እዩ? እንቋቁሖ ናትካ ኩሉ ኣብ ሓደ ጀንቢል ጌርካ እናኸድካ ኣየረ እንተተዓንቂፍካ እንታይ የጋጥመካ? ብምልኡ ድምስስ ዝብል ካብ 100 ናብ ዚሮ ኣብ ሓደ መዓልቲ ትምለስ። ስለዚ ገንዘብካ፣ ኢንቨስትመንትኻ፣ ሃብትኻ ኩሉ ኣብ ሓደ ቦታ ክኸውን የብሉን። ኣብ ሓደ ቦታ ክኸውን የብሉን፣ ኣብ ሓደ ሃገር ክኸውን የብሉን፣ ኣብ ሓደ ዓይነት ኢንቨስትመንት ክኸውን የብሉን። ዋላ እቲ ዝበለፀ ኢንቨስትመንት እውን ትኹን፣ ዋላ ገዛ፣ ኩሉ ገንዘብካ ሂብካ ገዛ ብሚልዮን ዶላር ተለቃቂሕካ እንተገዚኻ፣ what if እንተተቓፂሉ ኸ ኢንሹራንስ ክኸፍለኒ እዩ? No, not necessarily. ንምንታይ ኢንሹራንስ ኣለካ? እንታይ ሪዝንስ ኣሎ? There are so many things that can happen. ስለዚ ኩሉ ገንዘብካ ኣብ ሓደ ቦታ ኢንቨስት ምግባር ብዘየገድስ እንታይ እዩ ሪስክ ኣለዎ። የስ፣ ዋላ ባንክኹም ኣብ ሓደ ባንክ ገንዘብካ ኩሉ ምዃን ሪስክ ኣለዎ። ኣብ ትሕቲ ኣምላኽ ኣብዛ ዓለም እዚኣ ክጠፍእ ዘይክእል፣ ክጥፍሽ ዘይክእል ነገር የለን። ስለዚ ኣብ ሓደ ባንክ እንተለካ እውን there is a big chance ዝኾነ ነገር ከጋጥም፣ ምናልባት ካብ ሎሚ ንፅባሕ ከየጋጥም ይኽእል እዩ፣ ግን ሪስክ ኩሉ ግዜ ኣሎ እዩ። ስለዚ ዳይቨርሲፊኬሽን ማለት ኩሉ እቲ ገንዘብካ ፋሕ ኣቢልካ፣ ዋላ ብርክታት ክትገዝእ ከለኻ ናይ ኣሜሪካ ብርክታት፣ ናይ ኤሮጳ ብርክታት፣ ናይ ኤስያ ብርክታት፣ ብርኪ ይብል ኣለኹም፣ ብርክታት እየ ዝብል ዘለኹ። ስለዚ እቲ ፖርትፎሊዮ ናትካ ኩሉ ግዜ ብዙሕ ዓይነት ኢንቨስትመንት፣ ከምኡ ድማ ቦንድ እንድሕር ኮይኑ፣ ከምኡ ናይ መንግስቲ ቦንድ፣ ናይ ካምፓኒ ቦንድ፣ ጎልድ ከም ኣሎ፣ ኣሰት ክላስ ካልኦት ኣለዉ፣ እዞም ሜታልስ ዝበሃሉ፣ እቲ ነዳዲ ዝበሃል ኣሎ። There's so many asset classes. ስለዚ ኩሉ ግዜ ኣዛኒቕካ ክትገዝእ ከለኻ ብርክታት፣ ንኣብነት ኩሉ ሰብ እንታይ እዩ ዝገብር? ናይ ቴክኖሎጂ፣ ቴስላ፣ ኒዮ፣ ቢትኮይን። ሕጂ ኸዓ ኩሉ ሰብ ቢትኮይን እዩ ዝዛረብ ዘሎ። ዋላ ቢትኮይን ፅቡቕ ይኹን፣ ዋላ እቲ ክሪፕቶ ከረንሲ ዝበሃል ፅቡቕ ኢንቨስትመንት ክኸውን ይኽእል እዩ። ኣነ ይድግፎን እየ፣ ምክንያቱ ሪል መፅናዕቲ ክትገብር ኣለካ። ኣነ ኢንቨስት ስለ ዝገብር ኣብኡ ግበሩ ኣይብልን እየ ሰብ፣ ምክንያቱ ኣብኡ ዘሎ ሪስክ ስለ ዝፈልጥ። ዝኾነ ኢንቨስትመንት ኣሰት ስፔኩላቲቭ ተኮይኑ፣ ስፔኩላቲቭ ማለት ከምዚ ክኸውን እዩ፣ ከምዚ ክኸውን ይኽእል እዩ፣ ከምዚ ናብዚ ክኸይድ ይኽእል እዩ ተባሂሉ ዝግበር ኢንቨስትመንት ሪስክ ኣለዎ። ጉግል ክዓቢ ይኽእል እዩ ተባሂሉ ኣይኮነን ዝግዛእ ዘሎ። ይዓቢ ከም ዘሎ፣ ለውጢ ይገብር ከም ዘሎ ንሪኦ ኣለና። That's why ናይ ጉግል ብርኪ ሰብ ዝገዝኦ። ናይ ጉግል ብርኪ ግን ግዜ ኣለዎ መኣስ ክትገዝኦ ዘለካ። ኩሉ ግዜ ፅቡቕ ከይመስለኩም። ጉግል፣ ኣማዞን፣ እዚኦም ካምፓኒ ኩሉ ግዜ ንሰምዖም ብርኪ ናቶም ገለ ካብቲ ሓደገኛ ብርኪ እዩ። ምክንያቱ መብዛሕትኡ ግዜ ኩሉ ሰብ ንዑ እዩ ክገዝእ ዝፍትን። ስለዚ ንዑ ክገዝእ ስለ ዝፍትን ኩሉ ግዜ ሓደ ንብረትካ ኩሉ ሰብ ዝገዝኦ እንተኮይኑ ዋጋ ናቱ ኩሉ ግዜ ላዕሊ እዩ። Which means ኣየኽስበካን እዩ ገዚእካዮ። ክጎድል ከሎ ግዜ ጠሚትካ፣ ብዙሕ ግዜ ኣነ እቲ ስቶክ ማርኬት ዕብይ ዝበለ ምጉዳል ክገብር ከሎ ሓበሬታ ይህብ እየ። ኣብዚ ሕጂ ኣብ ዝሓለፈ ቅንያት ወሪዱ ነይሩ፣ ይድይብ ኣሎ። ሕጂ ክትገዝኦም ዘለካ እቶም ናይ ቴክኖሎጂ ካምፓኒስ ኣይኮኑ፣ ንሳቶም ላዕሊ እዮም ዘለዉ። ካልኦት ካምፓኒ ኢኻ ክትጥምት ዘለካ። ቴስላ ወይ ገለ ኣይኮነ። እዚኦም ካምፓኒ እዚኣቶም ኩሉ ግዜ ተጠመትቲ እዮም። እዚኦም ሕማቕ የብለኩም የለኹን፣ ግዜ ኣለዎም መዓስ ክንገዝኦም ከም ዘለና። ካልኦት ካምፓኒታት ግን ኣዛኒቕና ክንገዝእ ክንክእል ኣለና። ካብ ኤስያ ካምፓኒታት ክንገዝእ ኣለና፣ ወይ ካብ ፖርቶፎሊዮ። ኣነ ሪኮሜንድ ዝገብሮ ኩሉ ግዜ ፖርቶፎሊዮ እዩ። ምክንያቱ እክብካብ ናይ ካምፓኒ ካብዚ፣ እኽብካብ ካምፓኒ ካብዚ፣ እኽብካብ ካብዚ ሴክተር እዚ፣ ካብዚ ሴክተር እዚ፣ ካብዚ ሴክተር እዚ፣ ነዚ ኣኻኺብካ እንድሕር ሒዝካ፣ ኣብ ዝሓለፈ ግዜ እዚ እኽብካብ እዚ ክንድዚ ውፅኢት ነይርዎ፣ እዚ ክንድዚ ውፅኢት ነይርዎ እናበልካ እናረኣኻ እንተመፂኻ፣ ኣነ ከርኢ ከለኹ ከምኡ እየ ዝገብር። ክንድዚ ዓመት እንተትጅምር ነይርካ ሎሚ ኣብዚ ምሃለኻ፣ ቅድሚ ክንድዚ ዓመት ክንድዚ ነይሩ ሎሚ ኣብዚ በፂሑ ኣሎ፣ ኣብ 5 ዓመት፣ ኣብ 7 ዓመት ገንዘብካ ዳብል ይገብር ነይሩ እናበልኩ ካብቲ ሂስቶሪካል ፐርፎርማንስ እየ ዘርእየኩም። ከምኡ ስለ ዝነበረ ከምኡ ክኸውን እዩ ማለት ኣይኮነን። ተኽእሎ ግን ኣሎ፣ ዝለዓለ ተኽእሎ ኣሎ ከምኡ ንክኸውን ማለት እዩ። ስለዚ past performance is not guarantee for the future። ኩሉ ግዜ ሓቂ እዩ እዚ። ትማሊ ከም ስለ ዝነበረ ሎሚ ከምዚ ክኸውን እዩ ማለት ኣይኮነን። እቲ ናትካ ኢንቨስትመንት ግን ንኩሉ ሪስክ ኣብ ግምት ዘእተወ ተኮይኑ ተኽእሎ ናትካ ዝለዓለ እዩ ከምኡ ንክኸውን። ካልእ short term versus long term። መብዛሕትኡ ሰብ ከይፈለጠ ኢንቨስት ዝገብር ኩሉ ግዜ ካብ ሎሚ ንፅባሕ እዩ። ዋላ እቲ ዝበለፀ ኢንቨስትመንት ምስ ረኸበ እንታይ ይኸውን? ንላዕሊ ክኸይድ ምስ ጀመረ፣ ኦ፣ ክወርድ ይኽእል እዩ ኢሉ ይሸይጥ። Big mistake, because they don't know what they are doing። እንድሕር ፅቡቅ ጌርካ ትፈልጥ ኮይንካ ግን ኣብ ታሕቲ ከሎ ሒዝካ ትም ኢኻ ትብል። ገንዘብካ ዳብል ትሪፕል እናኾነ ከዓ ትሪኦ ማለት እዩ። ናብ ዝለዓለ ደረጃ ድማ የብፅሓካ። ስለዚ ብሉፅ ኢንቨስትመንት ኣብ ብሉፅ ግዜ ብሉፅ ዝኾነ ፖርቶፎሊዮ ትገዝእ፣ ነዊሕ ግዜ እንድሕር ሂብካዮ ዕቤት ናይ ስቶክ ማርኬት ኣብኡ እዩ ዘሎ። ካብ ሎሚ ንፅባሕ፣ ሎሚ ገዚኻ ፅባሕ ትሸይጥ ተኮይንካ ግን ኩሉ ግዜ ትራንዛክሽን ፊ ኣለካ፣ ታክስ ድማ ኣለካ። ስለዚ ነቲ ፕላትፎርም ትሰርሓሉ ዘለኻን ነቲ መንግስቲ እውን ኢኻ ሰርቭ ትገብር ዘለኻ እምበር ንነብስኻ ኣይኮንካን ሰርቭ ትገብር ዘለኻ። ስለዚ እቲ ዝበለፀ ኢንቨስትመንት ከም ጌም ክንሪኦ የብልናን። ትሬዲንግ ልክዕ ጌም እዩ። ኣነ ግን ኢንቨስትመንት ከም ጌም ዘይኮነ ከም ሎንግ ተርም ስትራተጂ ናትካ ፈሊጥካ ኣሰት ኣሎኬሽን ናትካ ወሲድካ ኮምፕሊት ዳይቨርሲፊኬሽን ጌርካሉ። የስ፣ ዳይቨርሲፊኬሽን ክብል ከለኹ ናይ ኩሉ ዓይነት ክትእትወሉ እውን የብልካ። ቁሩብ ትለይቲ ዳይቨርሲፊኬሽን ናትካ ክትሪኦ ትኽእል ኢኻ፣ ከተዛንቐሉ ትኽእል መንገድታት ኣሎ። ስለዚ ኩሉ እቲ ንዓኻ ከዋጽኣካ ዝኽእል ምስ ናትካ ፊሎዞፊ፣ ምስ ናትካ ሪስክ ቶለራንስ ክትጻወሮን ክትሓልፎን ትኽእል ደረጃ ሪስክ ናትካ ናብ ግምት ኣእቲኻ ከዕውተካ ዝኽእል ፖርትፎልዮ ክትቅርብ ከለኻ ወይ ክትሕዝ ከለኻ እሞ ነዚ ፖርትፎልዮ እዚ ድማ ቀጻልነት ውሑድ ገንዘብ እናእተኻ እናስባሕካዮ እናዕበኻዮ ንሱ ድማ ባዕሉ ክሰርሕ ናጻ ገዲፍካዮ ንግሆ ምሸትን ከይጠወቕካዮ እንድሕር ኸይድካ ናብ ዝለዓለ ደረጃ ንስኻ ኢኻ ክትከይድ ትኽእል፣ ንስኺ ኢኺ ክትከዲ ትኽእሊ። መብዛሕትኡ ግዜ እቶም መዓልታዊ ዘብሉ እቲ ጸገም ናቶም ናይ ገንዘብ ምኽሳሮም ጥራይ ዘይኮነ ብዙሕ ግዜ እውን ይሕስዉ እዮም። እዚኣ ክንነግረኩም። ኣነ ከምዚ ገይረ፣ ኣነ ከምዚ ገይረ፣ ኣነ ከምዚ ገይረ። ኖ፣ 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 ኖ። ሓደ ሰብ ካርታ ዝጻወት ተኾይኑ ወይ ቁማር ዝጻወት ተኾይኑ እንታይ እዩ ዝብል? ኩሉ ግዜ በሊዐ እዩ ዝብል። ከምኡ እዩ ዝብል። ሓንቲ ግዜ በሊዑ ሓሙሽተ ግዜ ክብላዕ ከሎ ነታ ዝበልዓ ጥራይ ክነግረካ ዝኸይድ። ክትጥንቀቑ ክትክእሉ ኣለኩም። ኢንኮምፔተንት ኣድቫይስ እዩ ሰብ ዝቐትል ዘሎ። ዘይብቁዕ፣ ዘይሓላፍነታዊ ምኽሪ ንሰብ ይቐትል። ክንድዚ ከብጽኣልካ እዩ፣ ከምዚ ክኸውን እዩ። ንባዕሉ ብዕድል ክቡር ስለ ዝረኸበ ካልኦት ሰባት ከምኡ ክረኽቡ ይኽእሉ። ብጸድፊ ከይድካ ሓሊፍካ ስለ ዘይወደቕካ፣ ስለ ዘይሞትካ ካልኦት ከማኻ ብጸድፊ ከይዶም ክሓልፉ ይኽእሉ ማለት ኣይኮነን። ስለዚ እቶም ከይፈለጥና ከይተረዳእና ሓደ ነገር ጌርና ውጽኢት ዝረኸብና ንኻልኦት ሰባት ከምኡ ክገብሩ ክንመኽሮም ከለና ንጠቕሞም ዘለና ከይመስለና ንጎድኦም ኢና ዘለና። ውሕስነት ዘለዎ ኢንቨስትመንት ቀስ ኢሉ እዩ ዝሰርሕ። እዚ ኦቨርናይት ሚልዮኔር ክትከውን ምሕሳብ ነተን ዝነበራኻ ገንዘብ ከተርክብ ደኣ እምበር ሚልዮኔር ክትከውን ኣይኮንካን። ምኽንያቱ ካባኻ ንላዕሊ ስማርት ሰባት ስለ ዘለዉ ኣብቲ ስቶክ ማርኬት። ስለዚ ውድድር ብስማርትነስ ዘይኮነስ ብስትራተጂ ክኸውን ኣሎ። ሓደ ብቁዕ ስትራተጂ ምስ ግዜ ከኽደካን ከዕብየካን ዝኽእል። ምናልባት ኣብ ልዕሊ ሓደ ክልተ ክትውስኽ ተደሊኻ፣ I'm okay with that። እቲ ፕሪንስፕል፣ እቲ ፋንዳሜንታልስ ግን ስሩዕ ንነዊሕ ግዜ ከዕብየካን ክጠቕመካን ዝኽእል ፖርትፎሊዮ ክኸውን ይግባእ። ስለዚ ብዛዕባ ስቶክ ማርኬት ክትመሃሩ ተደሊኹም፣ ድሮ ክትርእይዎ ጸኒሕኩም ኣብዚ ቪድዮ ኣብቲ ታሕቲ ድማ ሊንክ ኣለኩም፣ ኣቲኹም ሓበሬታ ውሰዱ። ምናልባት ኣብቲ ዌብሳይት ናተይ ብዙሕ ፊድባክ ኣሎ። ነቶም ሰባት እውን ደዊልኩም ርኸብዎም። ምናልባት ካብኦም ምኽሪ ውሰዱ። ምኽንያቱ ብዙሕ ሰብ እዩ ዝጥቀም ዘሎ። ዓመ ከምዚ እዋን ምሳይ ፖርትፎሊዮ ዝኸፈቱ ብውሕዱ 15% ሪተርን ገይሮም ኣለዉ። ንሕጂ ኸዓ 15 ክትረኽቡ ኢኹም ማለት ኣይኮነን፣ ግን እቲ ፖርትፎሊዮ ኣነ ክህበኩም ዝፍትን ምስ ግዜ ናብ ዝለዓለ ደረጃ ከብጽሕ ዝኽእል እዩ። እዚ ድማ ስቴፕ ባይ ስቴፕ ሓጊዘ ኣብቲ ውሕስነት ዘለዎ ቦታ ከእትወኩም እየ ዝፍትን። እቲ ምርጫ ናባኹም እዩ፣ ግዴታ ኣይኮነን። ኣብ ደስ ዝበለኩም ግዜ ክትውስኑ ትኽእሉ ኢኹም። ሕጂ ናባይ ምጹ ዝብለኩም ምኽንያት የብለይን፣ ናትኩም ውሳነ ይኸውን። ኩሉ ግዜ ግን ፕሊስ ነስተውዕል፣ ገንዘብ ክንረክብ ክንብል ነተን ዘለዋና ከይንኸስረን። ስለዚ ኣብ መወዳእታ እዛ ቪድዮ እዚኣ ከም ምኽርን ከም መጠንቀቕታን ክትኮነና እየ ዝደሊ። ኣይ ሆፕ ፈቲኹማ ክትኮኑ፣ ንኻልኦት ኣሕዋትኩም ክትጠቕሞም ስለ እትኽእል ሼር ግበርዋ፣ ላይክ ሃብዋ። ከም ወትሩ ድማ ኣብ ካልእ ኣርእስቲ ክሳብ ንራኸብ ሰሰናዩ ይምነየልኩም። ሰሰናዩ ንዓኹም። ቻው።